ተዋህዶ ትበሃል ቤተክርስትያን ውዲት ኣለዋ። ስለዚ ክትፈርሲ ከነፍርሰኪ ኢና። ንዓኺ ንምፍራስ ከኣ ደይ ንገብሮ የብልናን። ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ ቀዳመይቲ ኣነ እየ። ንዓኺ ንምፍራስ ከኣ ደይ ንገብሮ የብልናን። ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ ቀዳመይቲ ኣነ እየ። ኣለውኻ እኳ እጋባበር እዮም ኢሎማ። ኣምላኽ ዛ ኣይትሓዘልና እምበር። እዋ፣ ኣትያቶ፣ ኣትያቶ በሉ፣ ጥሒሳቶ። እወ፣ ብኸምኡ ተኣሰሩ መዓት ርኢና ኢና። በቂ የረ። ኢልካ እዩ ዝደብርሲ፣ ዋ፣ ተርፍ ክእለሉ ሓኹኑ። እዋ፣ ከም ሓቂ ደኣ ሰብ እንድዮም፣ ናይ ግድን ክጋገዩ እዮም። እዎ፣ ማለት ስምዒት፣ ዋይ ኣይትበሊ፣ ስምዒትካ ሒዝካ ትጋገ ኢኻ ናይ ግድን። እወ፣ ስምዒትካ ማለት ሲ፣ ስምዒትካ ዓቑርካ፣ እቶም ዝበዝሐ ሕጂ ግደፊ ትበሊ፣ እቲ እዚ ክንነግር ኢና፣ ትረኣናዮ ሓቂ እዩ። እቶም ዝበዝሐ ኩሎም እኳ ኣይንበሎ እምበር፣ እዚ ግብረ ሰዶማውነት ኣብኡ ዝጅምር ዘሎ ኢሎሞ። ዓገብ። ሓቂ ተተዛረብካስ ዓገብ ይብሉኻ። ክንደይ እንድዮም ኣቕሽሽቲ ግዲ ዝረኣናዮም ከምኡ ገይሮም፣ ግብረ ሰዶማውነት ኣብ ኤርትራ ርኢናዮ ዘይንፈልጥ፣ ከምኡ ዝገብሩ ዘለዉ ግዲ። ዋ፣ ሓቂ እባ ክንነግር ከለና ኖ ይትበሉ። ኣብዛ እዋ፣ ሕጂ እዋ፣ ጻዕዳ። ከምዚ ክስታይ ብዘይ ሃይማኖት ኣይፈለናን ንሕና። ግን እቶም ኣብ ከምዚ ኣብ ኤርትራ ብፍላይ ዝረኣናዮ ኣለዉ፣ ከምኡ ወላ ኣብ ካልእ ዝረኣናዮ ግብረ ሰዶማውነት ተራእዩ ዘይፈልጥ ኣስፋሕፊሑ ስምቲ። ኣብ ኤርትራ ዳ ተኣሲሮም። ቤተክርስትያን ተዋህዶ ትበሃል ቤተክርስትያን ውዲት ኣለዋ። ስለዚ ክትፈርሲ ከነፍርሰኪ ኢና። ንዓኺ ንምፍራስ ከኣ ደይ ንገብሮ የብልናን። ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ ቀዳመይቲ ኣነ እየ። ንዓኺ ንምፍራስ ከኣ ደይ ንገብሮ የብልናን። ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ ቀዳመይቲ ኣነ እየ። ኣለውኻ እኳ እጋባበር እዮም ኢሎማ። ኣምላኽ ዛ ኣይትሓዘልና እምበር። እዋ፣ ኣትያቶ፣ ኣትያቶ በሉ፣ ጥሒሳቶ። እወ፣ ብኸምኡ ተኣሰሩ መዓት ርኢና ኢና። በቂ የረ። ኢልካ እዩ ዝደብርሲ፣ ዋ፣ ተርፍ ክእለሉ ሓኹኑ። እዋ፣ ከም ሓቂ ደኣ ሰብ እንድዮም፣ ናይ ግድን ክጋገዩ እዮም። እዎ፣ ማለት ስምዒት፣ ዋይ ኣይትበሊ፣ ስምዒትካ ሒዝካ ትጋገ ኢኻ ናይ ግድን። እወ፣ ስምዒትካ ማለት ሲ፣ ስምዒትካ ዓቑርካ፣ እቶም ዝበዝሐ ሕጂ ግደፊ ትበሊ፣ እቲ እዚ ክንነግር ኢና፣ ትረኣናዮ ሓቂ እዩ። እቶም ዝበዝሐ ኩሎም እኳ ኣይንበሎ እምበር፣ እዚ ግብረ ሰዶማውነት ኣብኡ ዝጅምር ዘሎ ኢሎሞ። ዓገብ። ሓቂ ተተዛረብካስ ዓገብ ይብሉኻ። ክንደይ እንድዮም ኣቕሽሽቲ ግዲ ዝረኣናዮም ከምኡ ገይሮም፣ ግብረ ሰዶማውነት ኣብ ኤርትራ ርኢናዮ ዘይንፈልጥ፣ ከምኡ ዝገብሩ ዘለዉ ግዲ። ዋ፣ ሓቂ እባ ክንነግር ከለና ኖ ይትበሉ። ኣብዛ እዋ፣ ሕጂ እዋ፣ ጻዕዳ። ከምዚ ክስታይ ብዘይ ሃይማኖት ኣይፈለናን ንሕና። ግን እቶም ኣብ ከምዚ ኣብ ኤርትራ ብፍላይ ዝረኣናዮ ኣለዉ፣ ከምኡ ወላ ኣብ ካልእ ዝረኣናዮ ግብረ ሰዶማውነት ተራእዩ ዘይፈልጥ ኣስፋሕፊሑ ስምቲ። ኣብ ኤርትራ እንተኾነ ክፉእ ካብ ክፉኣት ይወፅእ ከም ዝበሃል፣ ተረፈ ልቢ ይነብብ ኣፍ ከም ዝበሃል፣ ነዞም ዓለም መኒኖም ዲኖ ተኸዲኖም ጋጋ ተሓፂን ኣብ ኣካላቶም ኣሲሮም ኣብ ዓመት ልዕሊ 230 ዓመት መዓልቲ ኣብ ጾምን ኣብ ጸሎትን ዝተጸምዱ ኣቦታት ብደወልን ብምቑነንን ኣብ መዓልቲ ሓንሳብ ዝምገቡ ጥጥቖ ወይ ጋሬ ዓይኒ ዘይብሉ ጣይታ ከይጽብቕ ተባሂሉ፣ ከይጥዕም ተባሂሉ፣ ከይምቅር ተባሂሉ ዓይኒ ዘይብሉ ጣይታ ተመጊቦም ትንፋስና ናይ ኣምላኽ ነፍስና ናይ ገዳም ኢሎም ንዝመነኑ ኣቦታት ከምዚ ዝኣመሰለት ሰበይቲ ሞኒካ እትበሃል ግብረ ሰዶማውያን ኢላ ብምጽራፋ ንሙሉእ ናይ ኦርቶዶክስ ተዋህዶ ቤተክርስትያን ድፍረትን ዝልፈትን እዩ። ከምዚ ዝኣመሰለ ውንጀላ ጸለሞ ክወርዶም ኣይግባእን። እትጸርፎምን እትጽየፎምን ዘላ ደብርታትና እቶም ንሕና ኣብ ሙሉእ ኤርትራ ካህናትን ዲያቆናትን ኣብያተ ክርስቲያናትን ዘፍረዩ እዮም። ጥጥቖ በሊዖም፣ ዓይኒ ዘይብሉ እንጀራ ተመቒሎም፣ ኣብ መዓልቲ ሓንሳብ በሊዖም፣ 24 ሰዓት ንዝጽልዩ መነኮሳት ኣቦታትና ግብረ ሰዶማውያን ኢላ ጸሪፋቶም። ኣቕሽሽቲ እውን እያ ኢላ። ንዓኣ ንምምላስ ኣይኮንኩን ሕጂ ዝዛረብ ዘለኹ። ሃብሃሎ ገደላ ህየ ይትጋብኡ ኣንስርት ዝተባህለ ኣብቲ ገንቢ ዘለዎ ኣብኡ ኣሞራታት ይእከቡ ዝተባህለ መንእሰያት ደቅና ከይፈለጡ ብዘይ ምስትውዓል ብሽም መራኸቢ ብዙሃን ረኸብና ኢሎም ኣብ ናይ ከምዚኣ ዝኣመሰለ ቦታ ዝዓስሉ ዘለዉ፣ እንታይ ዓይነት መርዚ ይበልዑ ከም ዘለዉ ንዓኣቶም ንምጥንቃቕ እምበር ንዓኣ እግዚኣብሔር ይግንሓያ። እግዚኣብሔር ይግንሓያ። ጸሎት እቶም ወለዲ ወሊዳ ኣላ። ጸሎት እቶም ወለዲ፣ ንብዓት እቶም ወለዲ ኣይክሓድጋን እዩ። እዚኣ ሰብ እዚኣ እንታይ ሽግራ ኣነ ክርዳኣና ኣይክእልን እዩ። እዛ ሰብ እዚኣ ከምዚ ዓይነት ኣካይዳ ካብ ትኸይድ ነዊሓ ገይራ ዘላ። ግለሰባት ዘይኮነስ ህዝቢ እያ ትፀርፍ ኣብ ብዙሕ ግዜ። ዋላ እቲ መልሓሳ እትጥቀመሉ ቃላት ንተራ ዘረባ እውን ሓኺረዮ፣ ሓኺርኒ። ከምዚኦም ዓይነት ሰባት ብፍላይ ድማ ንሃይማኖታት፣ ንህዝቢ ኣኪባ፣ ንክንደይ ማሕበረሰብ ህዝቢ ኣኪባ ክትፀርፍ፣ ብጃምላ ክትፀርፍ ሰሚዐያ ኣለኹ። ሪኣክት ንምግባር ናይ በዓል እዚኣቶም ሪኣክት ምግባር ነቲ ህዝቢ ምምቕቓል ክፈጥር እዩ ብምባል ኢና ሸለል ንብሎ ነርና። እዛ ሰብ እዚኣ ግን ብዘይ ቃል ዓለም ኣብ ሕጊ ክትቀርብ ክትክእል ኣለዋ። ወይ ቱ ማች ሰብ ተፀሚምዋ ኣሎ እዛ ሰብ እዚኣ። እቲ ፀገም ድማ ሕጂ እዚ ተዛሪባቶ ዘላ ሸለል፣ እዚ ሕጂ ትብሎ ፀንሐት ናይ ኦርቶዶክስ ቤተክርስትያን ከውድቕ እየ ዝሰርሕ ዘለኹ ዝበለት ሕጂ ዝበለቶ ኣይኮነን፣ ቀደም እያ ኢላቶ። ኣይ ኖው ኣብ ከመይ ኩነታት ከም ዝበለቶ ይዝክረ። ሸለል ተባሂላ ስለ ትኸይ ዘላ ግን ኔክስት ለቨል፣ ኔክስት ለቨል፣ ኔክስት ለቨል ኣብ ካልኣይ ደረጃ እናኸደት እያ ትኸይ ዘላ። ሕጂ ድማ ኤርትራ ከይዳ ስለ ዝመፀት ከምዚ ወርቂ መዳልያ ሒዛ ዝመፀት ኮይና እያ ከምዚ ዓይነት ዘረባታት ክትዛረብ ጀሚራ ዘላ። ኣብ ኖርወይ ዝቕመጥ ህዝቢ ኤርትራ ነዛ ሰብ እዚኣ ናብ ሕጊ ከቕርባ ይግባእ። እቲ ማሕበረኮም ኣብኡ ዘሎ ካልእስ ይትረፍ ኣብነት ክትገብሮም ክትክእል ኣለካ። ንግለሰብ ትፀርፍ ጌጋ እዩ፣ ኣብ ሕጊ ክቐርብ ይግባእ ክትብሎ ትኽእል ኢኻ። ንህዝቢ ብጅምላ ንሃይማኖት ዝፀርፍ ሰብ ግን ክፉእ ሰብ ስለ ዝኾነ ነቲ ክፍኣቱ ብሕጊ ኢኻ ክትረኻበሉ ዘለካ። ዴሞናይዜሽን እዚ ዓቢ ገበን እዩ። ሕጊ ኣብዚ ምዕቡል ዓለም ዘሎ ሕጊ ድማ ቤላ ገይሩ ከረኻኽበላ ዝኽእል። እቲ ፅቡቕ ነገር እዚ ቪድዮ ንገብሮ ዘለና ኤቪደንስ ስለ ዝኾነ፣ ጭብጢ ስለ ዝኾነ፣ ዋላ እውን ኣብ ኤርትራ ዘሎ መንግስቲ ሓራ እንተኢልዋ ምስ ግዜ ህዝቢ ክኸሳ ምዃኑ ፍሉጥ እዩ። መንግስቲ ሸለል ኢልዋ ክሓልፍ ዝኽእል ኣይመስለን። ኣብ ናይ ሃይማኖታት ደረጃ ኣብ ከምዚ ደረጃ ወፂኡ ነቲ ህዝቢ ንምምቕቓል ሓንሳብ ንሳሆ ክትፀርፍ ትሰምዓ፣ ሓንሳብ ንገለ ብሄር፣ ሓንሳብ ንገለ ዘሎ፣ ሓንሳብ ምስ መንግስቲ ዘሎ ትኸውን፣ ሓንሳብ ናብቲ ኮይና ፖለቲካ ናብ ድሌታ ክትከይድ ትኽእል እያ። ናብቲ ሓደ ከይድካ ነቲ ሓደ ምፅራፍ ግን ንሓዋሩ በሰላ ናይቲ ህዝቢ ምቅሕሓር ንምርሳን ዝጥቀሙሎም ኣጀንዳታት እዮም እዚኦም። እዛ ሰብ እዚኣ ኣብዚኣ ጉዳይ እዚኣ ናይ ሆፕ እዚ ካህን እውን እዞም ካህን እውን ፅቡቅ ገይሮም እዮም ተማሕፂኖም ዘለዉ። ናይ ብሓቂ እቲ ህዝቢ ንሕና ከምዚ ኢልና ንክንነግር ከለና እቲ ካልእ ህዝቢ ድማ ናይ ሕጊ ክኢላ ናይ ዝተፈላለየ ውድባት ስለ ዘሎ ዘድሊ ሓገዝ ተለዎ እውን ኢቭን ካምፔን ክንገብረሉ ንኽእል ኢና። ከምዚኦም ዓይነት ሰባት ሸለል ክበሃሉ የብሎም። እቲ ፅቡቅ ነገር ድማ ኤቪደንስ ጭብጢ ሂቦምና ስለ ዘለዉ ነብሳ ትከላኸለሉ ምኽንያት እውን የብላ። ምኽንያቱ ተጋግየ እያ ክትብል፣ ተጋጊኻ ድማ ናይ ዝተጋገኻዮ መቕፃዕቲ ኣለካ። ተጋግየ ይቕረታ በሉለይ ዝበሃል የለን። ይቕረ ክበሃለላ ይኽእል ይኸውን። ሕጊ ግን ይቕረ ይብል እዩ። ናይቲ ዝገበርካዮ ገበን ካሕሳ ክትገብር ኣለካ፣ መቕፃዕቲ ክትወስድ ክትክእል ኣለካ። ምኽንያቱ ዘይመሃሩ ሰባት ስለ ንርኢ ዘለና ብተደጋጋሚ ንሕብረተሰብ ሞራል ናይ ሕብረተሰብ ምህራም ከም ፋሽን ተቆፂሩ እያ። መዓልታዊ ቡን ኣፍሊሕካ ንሕብረተሰብ ምህራም እዚኣ ብፍፁም ክትሕለፍ ዘይብላ ጉዳይ ኮይና ትስምዓና። ኣነ ንስምዓዮም ግን እዞም ከዓ ክትንሳሕ ተስፋ ገብር። ጽልኢ ቅርሕንቲ ቀርብ ኣለኹ። ሱቕ ክንብሎ ኣይንግብኣናን እዩ። እዚ ክሳብ መጨረሻ ክንከዶ ክንክእል ኣለና። ብፍላይ ኣብ ወፃኢ ዘለኹም ብፁዓን ኣቦታት፣ ብፁዕ ኣቡነ መቃርዮስ ትምርሑ፣ ብብፁዕ ኣቡነ መቃርዮስን ብብፁዕ ኣቡነ ሲኖዳን እትምርሑ፣ ብብፁዕ ኣቡነ ኤልያስ እትምርሑ፣ ብብፁዕ ኣቡነ ጳውሎስ እትምርሑ ኣብ ወፃኢ ዘለኹም፣ ምናልባት ዓለባ ሳሬት ጋሪድና ክህሉ ይኽእል እዩ። ጽባሕ ንግሆ ጣውላና ሒዝና ኮፍ ኢልና ክንፈትሖ ምዃንና ንሽግርና ኣኣምን እየ። ምኽንያቱ ኣብ መንጎ ሰዓብቲ ኣቡነ መቃርዮስን ሰዓብቲ ኣቡነ ሲኖዳን ዝነበረ እውን እቲ መጋረጃ ተቐዲዱስ ድሮ እኳ ብሓደ ኮይና ነገልግል ኣሎና። እግዚኣብሔር ይኽበር ይመስገን ስሙ። ምስቶም ብፁዓን ኣቦታትና ኣብ ኩሉ ዓለም ዘለውን ኣብኡ ክንበጽሕ ኢና ክሳብ እቲ ዓለባ ጋሬት ዓለባ ሳሬት ዝጋላ። ስለዚ ኣብ ትሕቲኦም ንዘለዉ ኩላቶም፣ ኣብ ትሕቲኦም ዝመሓደሩ ኩላቶም ገዳማት ዘፍረየኩም ኣቦታት ውሉደ ክህነት፣ ቤተ ክርስቲያን ብጸጋ ጥምቀት ዝወለደትኩም ደቃ ኣብዚ ርኽሰት እዚ ከይሳተፉ ነፍሲ ወከፍና ደደቅና ክንምዕድን ደደቅና ክንግስጽን ናብዚ ናይ ርኽሰት እቲ ክሲ ገይራቶ ዘላ እቲ ዝለዓለ ኣጸያፊ ነገር ንተራ ሰብ ከምኡ ክትብሎ ከለኻ እውን ከቢድ ዝኾነ ንዓበይቲ ገዳማት ናይ ኤርትራ ሓደ ካብቲ ነዊሕ ታሪክ ዘለዎ ክፋል ናይ ሕብረተሰብ እያ ትሃርም ዘላ። እዚ ድማ ንህዝቢ ኤርትራ ኣበይ ይሕሞ ኣበይ ክሕምሞ ይኽእል ዝብል ታርጌት ዝተገበረ መልእኽቲ ምዃኑ ሸለል ክበሃል ድማ ኣይግብኦን እዩ። ናይ ሆፕ እቲ ህዝቢ ፃውዒቱ ተቐቢሉ ነዛ ሰብ እዚኣ ኣብ ሕጊ ኣብፂሑ ዝግባእ መቕፃዕቲ ንክትረክብ ክገብር። እንተኾነ ክፉእ ካብ ክፉኣት ይወፅእ ከም ዝበሃል፣ ተረፈ ልቢ ይነብብ ኣፍ ከም ዝበሃል፣ ነዞም ዓለም መኒኖም ዲኖ ተኸዲኖም ጋጋ ተሓፂን ኣብ ኣካላቶም ኣሲሮም ኣብ ዓመት ልዕሊ 230 ዓመት መዓልቲ ኣብ ጾምን ኣብ ጸሎትን ዝተጸምዱ ኣቦታት ብደወልን ብምቑነንን ኣብ መዓልቲ ሓንሳብ ዝምገቡ ጥጥቖ ወይ ጋሬ ዓይኒ ዘይብሉ ጣይታ ከይጽብቕ ተባሂሉ፣ ከይጥዕም ተባሂሉ፣ ከይምቅር ተባሂሉ ዓይኒ ዘይብሉ ጣይታ ተመጊቦም ትንፋስና ናይ ኣምላኽ ነፍስና ናይ ገዳም ኢሎም ንዝመነኑ ኣቦታት ከምዚ ዝኣመሰለት ሰበይቲ ሞኒካ እትበሃል ግብረ ሰዶማውያን ኢላ ብምጽራፋ ንሙሉእ ናይ ኦርቶዶክስ ተዋህዶ ቤተክርስትያን ድፍረትን ዝልፈትን እዩ። ከምዚ ዝኣመሰለ ውንጀላ ጸለሞ ክወርዶም ኣይግባእን። እቲ ጸርፎምን እቲ ጽየፎምን ዘላ ደብርታትና እቶም ንሕና ኣብ ሙሉእ ኤርትራ ካህናትን ዲያቆናትን ኣብያተ ክርስቲያናትን ዘፍረዩ እዮም። ጥጥቖ በሊዖም ዓይኒ ዘይብሉ እንጀራ ተማቒሎም ኣብ መዓልቲ ሓንሳብ በሊዖም 24 ሰዓት ንዝጽልዩ መነኮሳት ኣቦታትና ግብረ ሰዶማውያን ኢላ ጸሪፋቶም። ኣቕሽሽቲ እውን እያ ኢላ። ንዓኣ ንምምላስ ኣይኮንኩን ሕጂ ዝዛረብ ዘለኹ። ሃብሃሎ ገደላ ህየ ይትጋብኡ ኣንስርት ዝተባህለ ኣብቲ ገንቢ ዘለዎ ኣብኡ ኣሞራታት ይእከቡ ዝተባህለ መንእሰያት ደቅና ከይፈለጡ ብዘይ ምስትውዓል ብሽም መራኸቢ ብዙሃን ረኸብና ኢሎም ኣብ ናይ ከምዚኣ ዝኣመሰለ ቦታ ዝዓስሉ ዘለዉ እንታይ ዓይነት መርዚ ይበልዑ ከም ዘለዉ ንዓኣቶም ንምጥንቃቕ እምበር ንዓኣ እግዚኣብሔር ይግንሓያ፣ እግዚኣብሔር ይግንሓያ። ጸሎት እቶም ወለዲ ወሊዳ ኣላ። ጸሎት እቶም ወለዲ፣ ንብዓት እቶም ወለዲ ኣይክሓድጋን እዩ ክሳብ እትንሳሕ። ክትንሳሕ ተስፋ ገብር። ጽልኢ ቅርሕንቲ ቂም ክሕድሩ እትደፍእ ዘላ ሕማቕ መንፈስ ክሕድሩ፣ ገዳማቶም ክጸልኡ፣ ሃይማኖቶም ክጸልኡ፣ ኣቦታቶም ክጸልኡ እትሰርሕ ዘላ እያ። በዚ መሰረት ድማ ንኩሉ ጸዋዒተ የቕርብ ኣለኹ። ሱቕ ክንብሎ ኣይንግብኣናን እዩ። እዚ ክሳብ መጨረሻ ክንከዶ ክንክእል ኣለና። ብፍላይ ኣብ ወጻኢ ዘለኹም ብፁዓን ኣቦታት፣ ብፁዕ ኣቡነ መቃርዮስ እትምርሑ፣ ብብፁዕ ኣቡነ መቃርዮስን ብብፁዕ ኣቡነ ሲኖዳን እትምርሑ፣ ብብፁዕ ኣቡነ ኤልያስ እትምርሑ፣ ብብፁዕ ኣቡነ ጳውሎስ እትምርሑ ኣብ ወጻኢ ዘለኹም፣ ምናልባት ዓለባ ሳሬት ጋሪድና ክህሉ ይኽእል እዩ። ጽባሕ ንግሆ ጣውላና ሒዝና ኮፍ ኢልና ክንፈትሖ ምዃንና ንሽግርና ኣኣምን እየ። ምኽንያቱ ኣብ መንጎ ሰዓብቲ ኣቡነ መቃርዮስን ሰዓብቲ ኣቡነ ሲኖዳን ዝነበረ እውን እቲ መጋረጃ ተቐዲዱስ ድሮ እኳ ብሓደ ኮይና ነገልግል ኣሎና። እግዚኣብሔር ይኽበር ይመስገን ስሙ። ምስቶም ብፁዓን ኣቦታትና ኣብ ኩሉ ዓለም ዘለውን ኣብኡ ክንበጽሕ ኢና ክሳብ እቲ ዓለባ ጋሬት ዓለባ ሳሬት ዝጋላ። ስለዚ ኣብ ትሕቲኦም ንዘለዉ ኩላቶም፣ ኣብ ትሕቲኦም ዝመሓደሩ ኩላቶም ገዳማት ዘፍረየኩም ኣቦታት ውሉደ ክህነት፣ ቤተ ክርስቲያን ብጸጋ ጥምቀት ዝወለደትኩም ደቃ ኣብዚ ርኽሰት እዚ ከይሳተፉ ነፍሲ ወከፍና ደደቅና ክንምዕድን ደደቅና ክንግስጽን ናብዚ ናይ ርኽሰት ቦታ ከይከዱ መምርሒ ትእዛዝን ክንህብ ክንግስጽ፣ እዚኣ ፍሉይ ተልእኾ፣ ሰይጣናዊ ተልእኾ ዝሓዘት ሰብ ስለ ዝኾነት ክሳብ ብይቕረታን ብንስሓን እትምለስ ቤተ ክርስቲያን ነዛ ሰብ እዚኣ ክጥንቀቐላ ወለድን ውሉድና ከነጠንቅቕ ይግባኣና። ካልኣይ፣ ኣብ መራኸቢ ብዙሓን እትነጥፉ ደቂ ቤተ ክርስቲያን፣ ጠበቓታት ቤተ ክርስቲያን፣ መንእሰያት ደቅና ኣብ ዘለኹሞ ነዚ ጉዳይ እዚ ከተጋልጽዎ ከተቃልዕዎ ትኽእሉ ኣለኩም። ክሳብ መወዳእታ ከዓኒ ክትቃለስሉ ክትክእሉ ኣለኩም። እዚ መሰረታዊ ምጽናት እዩ። መሰረታዊ ትማሊ ተሓድሶ ገለገለ እንዳተባሃለ ምፍልላይ ነይሩ። ሕጂ ንሱ ክደክም ምስ ጀመረ በቶም መነንቲ ባሕተውቲ ኣብ ዓለም ዓለም ኣይንታይናን ኢሎም ዲኖን ቆርበትን ተኸዲኖም ዝመፁ ዘለዉ ኣቦታትና ግብረ ሰዶም ብኦም ይኣትወና ኢላ ብድፍረት ኣሽሓት መንእሰያትና ደቅና ባዕላትና ዘጠመቕናዮምን ዝወለድናዮምን ኣኪባ እዚ ትገብር ስለ ዘላ ቤተ ክርስቲያንን ምእመናንን ደቅና ክነቕሑ፣ ብፍላይ ከዓ ኣብ መራኸቢ ብዙሃን እትነጥፉ ደቂ እዛ ቤተ ክርስቲያን፣ እዛ ቤተ ክርስቲያን እዚኣ ዝወለደትኩም ብዘየገድስ ናይ ፖለቲካዊ ፍልልይኩም ብዘየገድስ ደቂ እዛ ቤተ ክርስቲያን እዚኣ ኢኹም። ብጥምቀት ወሊዳትኩም እያ፣ ኣዴኹም እያ። ኣዴኹም እናተጸረፈት ኣፍ ደገኹም ክፉት ክኸውን ኣይግብኦን እዩ። ዓሻሲ ኣቦኡ ጸሪፉ ይድረር ክንከውን ኣይግብኣናን እዩ። ከነውግዛ እዩ ዘለና፣ ክንኣልያ እዩ ዘለና፣ ከነርሕቃ እዩ ዘለና። ካብቲ ናታ መንፈስ ፈጺምና ክንወጽእ እዩ ዘለና። ካልኦት ናይ ክርስትና ኣመንቲ ካቶሊካውያንን ሰዓብቲ ፕሮቴስታንትን ብምሉእኹም፣ ኦርቶዶክስ ቤተ ክርስቲያን ክርስትና ሒዛ ኣብ ኤርትራ እንተ ዘይትጸንሓኩም ነይራ፣ ከም ክርስትያናት ክትቅጽሉ ኣይምኸኣልኩምን ነይርኩም። እዚ ንስኻትኩም ትምስክርዎ ሓቂ እዩ። ከመይ ኣብ ሱዳን እንተኾንኩም ዘየስፋሕፋሕኩም፣ ከመይ ኣብ ጅቡቲ እንተኾንኩም ዘየስፋሕፋሕኩም፣ ከመይ ኣብ ሶማል እንተኾንኩም፣ ኣብ የመን፣ ኣብ ስዑድ ዓረብ እንተኾንኩም ዘየስፋሕፋሕኩም። እታ ቤተ ክርስቲያን ክርስትና ስለ ትሰብኽ፣ ፍቕሪ ስለ ትሰብኽ፣ ንሳ ስለ ዝጸንሐት እያ። ስለዚ ነዚ ነገር እዚ ንስኻትኩም እውን ክትኩንንዎ፣ ደቅኹም ክትምዕዱ ይግባእ። ኣብ መንበር መሳለቕቲ ዘይቅመጥ እዩ ኢልኩም ዘሎ ቅዱስ ዳዊት። ኣብ መንበር መላገጽቲ ዘይቅመጥ፣ ወዘኢነበረ ውስተ መንበረ መስተሳልቃን እዩ ኢሉና ዘሎ። ኣብቲ መንበር ክፉኣት፣ መንበር መላገጽቲ ዘይቅመጥ ተባሂሉ እዩ ተነጊሩና ዘሎ። ውጹ ካብኡ፣ ውጹ ካብኡ፣ ርሓቑ ካብኡ፣ ርሓቑ ካብኣ። ተነሲሓ እግዚኣብሔር ይቕሬታ ሓቲታ ሱባኤኣ ኣትያ እንተ ደኣ ኦርቶዶክሳዊት ኮይና፣ ኣነ ይፈልጣን እምነታ ኦርቶዶክሳዊት ክትከውን ኣይትኽእልን ከምዚ ዓይነት ቃል ተውፅእ እንተኾይና ግን ክሳብ ኣብኡ እንትበፅሕ ካልእ እውን እንተኾነ እቶም ካልእ እምነታት እውን ኣባልኩም እንተኾይና ገዳማውያን ኣቦታትኩምን እኖታትኩምን ብበረኻ ብምድረ በዳ ብሽግር ክትሓልፉ ከለኹም ብጸሎት ዝደገፉኹም፣ ብጸሎት ዝነብዑ፣ ብሱባኤ ዝነብዑ፣ ወይ ደቅና እንዳበሉ ዝበኸዩልኩም ወለድኹም እዮም ዝጽረፉ ዘለዉ። ገናሒ ሃባ እግዚኣብሔር ኣዝያ ደፋር እያ። ከምዚ ገይሩ ዘዕቢ ኤርትራዊ ወላዲ የለን። ከምዚ ገይራ ተዕቢ ኤርትራዊት ወላዲት የላን። ዋላ ይጽልኡኻ ዶ ከመይ ውዒልካ ኢሎም ዶ ሰጊሮም ክሓልፉ እምበር ከምዚ ዝኣመሰለ ንመነኮሳት ዝጻረፉ ሰባት የለውን። ከምዚ ዝኣመሰለ ድፍረት ኣብ ታሪክ ኣይተራእየን። ንዓኺ ሽምኪ ይፈልጠኪን እየ፣ ሃይማኖትኪ እውን ኣይፈልጠኪን እየ። ኦርቶዶክስ ክትኮኒ ትኽእልን ኢኺ። ኣብ መነኮሳት እናጸረፍኪ፣ ኣቦታት እናጸረፍኪ፣ ገዳማት እናጸረፍኪ፣ ኣቕሽሽቲ እናጸረፍኪ፣ ሽምኪ ምናልባት ተጠሚቕኪ ክትኮኒ ትኽእል ኢኺ። እስኺ ግን ኣይኮንክን። ኣብ ቅድሚ ህዝቢ ወጺኺ ነዚ ዝገበርክዮ ጸለመ ቃል ሓሶት ምዃኑ ኣሚንኪ ይቕሬታ ክትሓትሉ፣ ምስ እግዚኣብሔር ክትዕረቒ፣ ወሊድኪ ኣለኺ ብስጋ፣ ወሊድኪ ኣለኺ ውላድ፣ እስኺ እውን ብህይወት ኣለኺ፣ ዝሓዝክላ የብልክን። ንጎያይት እግሪ ምድሪ ዓይኒ ኣላታ። መርገም እዞም ወለዲ ዝሰብር ምዃኑ ክትፈልጥዮ ይግባእኪ። ስለዚ ተመለሲ፣ ተነስሒ፣ ምስ እግዚኣብሔር ተዓረቒ፣ ንኣበሳኺ ይቕሬታ ሕተትሉ። ክትጠፍኢ ኣይንደልየክን ኢና፣ ኣይንምነየልክን ኢና። ክትምለሲ ኢና ንደልየኪ። ስለዚ ሓደራ ብል ንኹሉ፣ ሓደራ ቤተ ክህነት ኩላትና ዓገብ ክንብሎ፣ ኣብዚ ተዓስሉ ደቅና ኢድኩምን እግርኹምን ከተውፅኡ ክትኣልዩ፣ ካብዚ ረሳሕን ዕያግን ዝኾነ ነገር ክትርሕቁ ክትወፁ ሓደራ ብል። እዚ ኣቦታት ክምስሉ ከለዉ ብዘይ ምኽንያት ኣይመሰሉን። ሰብ ኣብ ዓዱ እኽሊ ድማ ኣብ ዓውዱ እዩ ዝኸብር ኢሎም። ብዓዲ ዋዛ የለን፣ ብሃገር ዋዛ ዝበሃል ነገር የለን። ኣነ ይሕጎስ እየ ስለ ሃገር ተዛሪቡ ፖለቲከኛ ኢሎም ዝቆጽርዎ ካህን እንተልዩ ካባይ ጀሚርካ ሕጉሳት ኢና። ኤርትራ ኤርትራ እዩ ድብል፣ ስለ ሃገሩ ተዛሪቡ ስለ መንግስቲ ተዛሪቡ ኢሎ ድቆጽርዎ ፖለቲከኛ ድቁጸር እንተልዩ ሰብ ሕጉስ እዩ። ካባይ ጀሚርካ እቶም ከምኡ ዝቁጸሩ ሰባት ኣብዚ ምሳይ እንተልዩ፣ ብሓፈሽኡ ንሕና ስለ ዝኾንና እውን ካልኦት እውን ኣለዉ ከምኣና ሰዓብቲ። ንሕና ክንከብር ኣብ ዓድና ኢና። ክንጽሊ እንከለና ናይ ብሓቂ ጸሎት እንድሕር ደኣ ኮይኑ፣ እዚ ጸሎት እዚ ቅድሚ ንሕና ናብ ስደት ምስ መጻና ኣይኮነን ተሓቲሙ እዚ መጽሓፍ እዚ። ንሕና ምስ መንግስቲ ናብ ጽልኢ ክንኣቱ ኢልና መደብ ምስ ኣውጻና ኣይኮነን ተሓቲሙ እዚ። እዚ ቀደም ካብ ጥንቲ ጥቅምቲ ትሒዙ ቤተክርስትያን ቅድስት ቤተክርስትያንና ክትግልገለሉ ዝጸንሐት እያ። ብናይ ኢትዮጵያ እንተሪኢኻ ምናልባት ኣማርኛ ስለ ዝኾነ ኩሉ ተመሳሳሊ ኣለዉ። ኢትዮጵያ ራዩ ናቶም እውን ከምኡ ማለት እዩ። ሕጂ ንሕና ኣብዚ ኣብ ናይ ጽልኢ መድረኽ ምስ መጻና ደጻልኣካ ነገር ኩሉ ክእል እዩ፣ ጸገም ኣይኮነን። ግን ምስ መጻኻ ናብ ጽልኢ ነቲ ዝተቐመጠ ጥንታዊ ዝነበረ ደረት ምፍራስ ግን ናይ ሓጢኣት ሓጢኣት ወይ ናይ ሞት ሞት እዩ። ብቐንዱ ድማ ክግለጽ እውን ጸኒሑ፣ ስለምንታይ ትጽልየሉ ንንጉስ? ሓፈሻዊ እዚኣ መስተውቁእ በእንተ መፍቀሪ እግዚኣብሔር ንጉስነ መፍቀሪ ኣምላክ ትብል ተሪፋ እያ፣ ኣይትድገምን ኣብኡ። ገዲፎም ኣሳ ተሪፋ እያ። ካልኣይ እዚ ሊጦን፣ እዚ ባብ እዚ ናይ ጳውሎስ ድማ ናብ ቲቶ ምዕራፍ ደሎ 1 ጀሚርካ ነቶም ህዝቢ ሲ ንመራሕቶም፣ ነቶም ኣገልገልቶም፣ ንመኳንንቶም ክእዘዙ ከም ዘለዎም ከተረድኦም ይደሊ ኣለኹ ኢሉ ጽሒፉ ኣሎ ቲቶ። እዚኣ እንድሕር ደኣ መጺኣ ናይ ቅዳሴ ተተኣዊጃ ኣይገብርዋን እዮም፣ ንሳ ትስገር ናብታ ካልእ። ምኽንያቱ ንሓላቑ ኣዝዙ ተኢሎም ደኣ ፋሕ እንዲ ክብል እቲ ህዝቢ። ኣይ ንሓላቑ ምእዛዝ ንመንግስቲ ከይንጽሊ ኢልካ እንዲ እቲ ጉጅለ ተገይሩ ደሎ። ኣዳራሽ ንምንታይ ድዩ ተኸፊቱ? ኣዳራሽ ተኸፊቱ ደሎ እኮ ስለ ኤርትራ ከይጽለ እኮ እዩ። ስለ ንጉስ ከይንጽሊ እኮ እዩ። እዛ ናይ ዓንተቦ ኣብ ድርገት ዝበልኩማ፣ ምህረይ ኣብ ናይ ድርገት ትወጽእ ድማ ንሳ የላን። እታ ናይ ዳዊት፣ ሊቀ ነቢያት ዳዊት ዝበላ እሳ ድማ የላ ኣይብልዎን እዮም። ሕጂ ረእይዎ። ብኣንጻሩ ውዒልና ሓዲርና ኣነ ድፈርሕ ከምኡ እንዳበልና ነንዝጸላእናዮም ሰባት ከነውጽእ ክንብል ንሕና ካብቲ እምነት ክንወጽእ ኢና። ዋላ ካልእ እውን ሕጂ ንረዮ። እንድሕር ደኣ ምስ ገለ ጉጅለ ጽልኢ ሃልዩካ እሞ ካብኦም እንተኾይኑ፣ ዋ፣ ቅዱሳን እኮ ዓሌት ሰባት እዮም። ዓሌት ሰባት እኮ እዮም ቅዱሳን። ኣቡነ ተክለ ሃይማኖት ኢትዮጵያዊ እዮም። ንኢትዮጵያስ ምስ ጸላእና ድማ ናይ ኣቡነ ተክለ ሃይማኖት ክንገድፎ ኢና ማለት እዩ። ቤተክርስትያን ክዕጾ እዩ፣ ታቦት ክግደፍ እዩ፣ መጽሓፍ ቅዱስን ገድሎም ምንባብ ክግደፍ እዩ ማለት እዩ። ናብኡ ኢና ክንመጽእ ዘለና በብንእሽቶ። ሕጂ ንጉስ ጸሊእኻ ናይ ንጉስ ነገር ትገድፍ። ጻድቕ ምስ ጸላእኻ፣ ሃገር ጸሊእኻ፣ ናይቲ ሃገር ጻድቕ ድማ ከምኡ ኢና፣ ናብኡ እዩ ክምጻእ። ሽዑ ኸ እንዳማዕበለ እዚ ነገር እዚ እምነት ናብ ምቕያር ኢና ክንመጽእ ማለት እዩ። ህጸት እዩ። ስለዚ ኣነ እንታይ እየ ዝብል፣ ኣብ ሃገራውነት፣ ኣብቲ እምነት ምድርዳር ክህልወና የብሉን።